راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلام كبرى سمعتي نايلومي عربي 17 سنة كلتشحن 22 فنونا يفلمالو لوخات حبرة أوروبا أب دوبات إرترا مس هوحات تفتيرو بزعبا زلو وطر بزملكت أب اسمرا تميايتوم أب إرترا 86 سوداناوين سدتنياتات راي كم زلو حبرات هاجرات قليزو سومالن كينيان بقوداي رسم محدار سوماليلاند تسحيبن هذه إذاعة إرنا ناب زرزراتو مسن سجر دما بتغلالي حلقة ستاف فوليات لوقات دافيد كوربيلا كوم دما فليت الاغتياب قرن أفريكان زباقي بحرن أنا توبر زمرح وكيل حبرة أوروبا بس مرا مبسح كايدو اتوكيل ابتي كاب شدشتكس اب شمونت سنه اب إرترا صنحلو علتات بزعبه هلو كونتات إرتران زباقرن أفريكان بزملكت مزته فلالوي سب السلطان منغستي كم تزراربه اب مربب حبريتو ارغاغيصو بفولي زتزراربلو نطبي اب دوبات إرتران تግራይን ምስ ህወሓት ተፈጢሩ ዘሎ ምፍጣጥ ናብ ተወሳኺ ግጭታት ዓሪጉ ነቲ ዞባ ናብ ዝባእሰ ዝተሓላለኸን ዝነውሐን ዘይምርግጋእ ከይሸሞ ዝብል ከም ዝርከቦ ተመልኪቱ ወኪል ሕብረት ኤውሮፓ ብትናይ ኣስመራ ዑደቱ ምስ ዝተፈላለዩ ናይ ወጻኢ ዲፕሎማስኛታት ኣብ ተመሳሳሊ ዛዕባ ምዝታዩ ሓቢሩ ልዕሊ 800,000 ሱዳናውያን ኣብ ጎረባብቲ ሃገራት ስደተኛታት ኮይኖም ይነብሩ ከም ዘለው ሕብራት ሃገራት ኣፍሊጡ ጠቕላላ ብዝሕናይቶም ኣብ ጎረባብቲ ሃገራት ዘለው ሱዳናውያን ስደተኛታት 822,825 ምዃኑ ዘመልከተ ዩኤንኤችሲአር 388,550 ካብኣቶም ኣብ ዞባ ዳርፉር ካብ ዝተወልዐ ግጭት ሃዲሞም ኣብ ቻድ ዝርከቡ ምዃኖም ኣስሚሩሉ ብዙሓት ካብቶም ኣብ ቻድ ዝርከቡ ሱዳናውያን ስደተኛታት ኣብ 2003 ኣብ ዳርፉር ግጭት ካብ ዝተወልዓሉ እዋናት ሒዞም ዝመፅዮም ደቡብ ሱዳን ቦገና 311,837 ሱዳናውያን ከተዕቆብ እንከላ ኣብ ግብፂ 56,100 ኣብ ኢትዮጵያ ድማ 47,179 ሱዳናውያን ኣብ ትሕቲ ጽላል ሕቡራት ሃገራት ተዓቂቦም ይርከቡ በመንገዲ ማእከላይ ባሕሪ ናብ ሃገራት ኤውሮጳ ንምስጋር ዝወጠኑ 18,675 ሱዳናውያን ኣብ ሊብያ ክህልው እንከለው ማእከላይ ሪፐብሊክ ኣፍሪቃ ቦገና ን395 ሱዳናውያን ተቐቢላ ካብ ጎረባብቲ ሃገራት እታ ዝወሓደ ሱዳናውያን ዓቂባ ዘላ ሃገር ኤርትራ ክትከውን እንከላ ብዝሕናይቶም ኣብ ትሕቲ ዩኤንኤችሲአር ዝተመዝገቡ 89 ጥራይ ምዃኑ ተጠቒሱ በንጻር እዚ ናብ ሱዳን ናይ ዝወሓዙ ብዝሒ ኤርትራውያን ስደተኛታት ብኣማኢታ ሸሓት ከም ዝበፅሕ ይፍለጥ መንግስቲ ኬንያ ኣብ ከተማ ናይሮቢ ኣብ ዝተኻየደ ዲፕሎማስያዊ ርክባት ባንዴራ ርእሰ ምሕዳር ሶማሊላንድ ምንብልባሉ መንግስቲ ሶማል ተቃውሞ ገሊጹ ናብ ትርክብ ዝተዓደመ ኣምባሳደር ሶማል ባንዴራ ርእሰ ምሕዳር ሶማሊላንድ ተሰቒላ ምስ ረኣየ ካብቲ ኣኼባ ክካየደሉ ዝተወጠነ ኣዳራሽ ከም ዝወፀ ኣፍሪካን ኒውስ ኣረጋጊጹ ድሕሪ ምስሓብ ኣምባሳደር ሶማል ካብ ትርክብ ሚኒስትሪ ጉዳያት ወፃኢ ኬንያ ኣብ ዘውፅኦ መግለጺ መንግስቲ ኬንያ በቲ ዘጋጠመ ፍጻሜ ከም ዝሓዘነን ባንዴራ ርእሰ ምሕዳር ሶማሊላንድ ኣብቲ ኣዳራሽ ምስቃላ ጌጋ ምንባሩ ከም ዝኣመነን ኣፍሊጡ እቲ መግለጺ ብተወሳኺ ኣብ ሓንትን ብፌደራላዊ ስርዓት እትምራሕ ሉኣላዊትን ሶማል ከም ዝኣምን ብምጥቃስ ብሰንኪ ዘጋጠመ ፍጻሜን ዝተፈጥረ ዘይምርድዳእ ወግዓዊ ቅሬታ ሓቲቱ እንተኾነ ኣብቲ ባንዴራ ርእሰ ምምሕዳር ሶማሊላንድ ዝተሰቕለሉ ኣዳራሽ ወኪል ናይታ ርእሰ ምምሕዳር ምንባሩን ዘይምንባሩን እቲ መግለጺ ኣየነፀረን አልሸባብ ኣብ ኬንያ ዝፈጸሞ ተደጋጋሚ መጥቃዕታት ኣብ ኬንያ ዝርከቡ ኣስታት 1 ሚልዮን ስደተኛታት ሶማል ከምኡ ድማ ዋንነት ኣብ ህንዳዊ ውቅያኖስ ዝርከብ ገማግምን ዝተሓዋወሶ ሕልኽላኽ ዝምድና ክልቴን ጎረባብቲ ሃገራት ኣብ 2020 ክሳብ ዲፕሎማሲ ናብ ምብታኽ በፂሑ ነይሩ ኣብ ርእሲ እዚ መንግስቲ ኬንያ ኣብ ውሽጣዊ ጉዳይ ሶማል ጣልቃ ብምእታው ንርእሰ ምምሕዳራት ኣፍልጦ ይህብን ይድግፍን ኣሎ ክብል መንግስቲ ሶማል ይወቀስ ነይሩ ክልቴን ሃገራት ዝምድነን ኣብ ናሓሰ 2021 ዳግም ክሕድሳ ምስምምዕን ኣይርስዓን እዚ ሕጂ ደጊሙ ዝተቐልቀለ ምስሓብ ፕረዚደንት ኬንያ ኡሁሩ ኬንያታ ኣብ ሞቃዲሾ ኣብ ዝተኻየደ ስነ ስርዓት ምምራቕ ሓድሽ ፕረዚደንት ሶማል ተሳቲፉ ናብ ሃገሩ ኣብ ዝተመልሰሉ ኣብ ውሽጢ ሓደ ሰሙን እዩ ኣጋጢሙ ሶማሊላንድ ካብ 1991 ኣትሒዛ ካብ ሶማል ተፈልያ ናይ ገዛእ ርእሰ ምሕዳር መስሪታ እኳ እንተላ ከም ነፃን ሉኣላዊትን ሃገር ኣህጉራዊ ኣፍልጦ ኣይተዋህባን ይኹን እምበር ሓያሎ ሃገራት ምዛ ርእሰ ምሕዳር ኣብ ዲፕሎማሲ ፀጥታ ንግድን ቁጠባን ዘተኮረ ዝምድናታት መስሪተን ኣለዋ كابرا سمعتي زينة تزازيم الله